السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ተኸታተልትና፣ ከመይ ትኾኑ? ከመይ ኣለኹም? ናይ ሎሚ እውን ከምቲ ልሙድ ዝኾነ ናይ ሩቅያ ሸርዕያ ሒዝናልኩም ቀሪብና ኣለና። ምሳይ ብቪድዮ ኮል ሸኽ ኣቡ ሓኒፋ ኣሎ ምሳይ። ሰላሙ ዓለይኩም ኣቡ ሓኒፋ። وعليكم السلام ورحمة الله تعالى وبركاته. ኣደምሶን፣ ከመይ ትኾኑ? ኢንሻላህ ብኸይር። ከምኡ ድማ እቶም ሰናያት ተኸታተልትና እውን ኢንሻላህ ብሰላም ንኽህሉ በዓል ዓብዪ ተስፋ እዩ። ኣላህ ይሰለመክ፣ እንኳዕ ደሓን መጻኻ እንዳበልኩ ናይ ሎም ፕሮግራም ንጅምር። ዝኾነ ርእይቶ ክሳብ ሕጂ ንእክቦ ኢና ዘለና፣ ሓደ ሓደ እቲ ሕቶታትኩም ማለት እዩ ምእንታን ንኽነቕርቦ። ዋትስኣፕ ናትና ድማ 00447947831417 ከምቲ ኣብ ስክሪን ዝመጻኩም ኩሉ ግዜ ማለት እዩ። ስለዚ ርእይቶኹም ይኹን ሕቶኹም በዚ ስደዱልና፣ ክምለሰልኩም እዩ ማለት እዩ ኢንሻኣላህ። ኣቡ ሓኒፋ፣ ናይ ዝሓለፈ ግዜ ብዛዕባ መሲሕ ደጃል ጀሚርና ነርና ማለት እዩ። ኢንሻኣላህ ናይ ሎም መዓልቲ እውን ከምኡ ክንቅጽላ ኢና። መሲሕ ደጃል ክንብል ከለና፣ ደጃል ማለት ፍዕለን ሓሳዊ ከም ማለት እዩ፣ ወይ ከዓ ደጀል ወይ ሓሳዊ፣ ቁኑዕ ዘይኮነ ክኸውን እንከሎ፣ ሕጂ እዚ ሽም እዚ ንገዛ ርእሱ እቲ ዝገብሮ ተግባራት ናይ ሓሶት ማለት ክኸውን ይኽእል። ኩሉ እቲ ናቱ ሓሶታት ዝተመልአ ሰብ እዩ ማለት እዩ። ስለዚ ብፍላይ ድማ ምስቲ ዝሓለፈ ግዜ ተንቲንካ ዝነገርካና ስሕር ማለት፣ ከምቲ ንፈልጦ ትርጉሙ ማለት እዩ። ስሕር ክበሃል ከሎ ካብቲ ቀንዲ ነገሩ ቀይርካ ምርኣይ ማለት እዩ። ነቲ ካብቲ ክውንነቱ ሲ ሓቂ ክውንነቱ ንዕኡ ቀይርካ ምርኣይ ግን ፍዕለን እቲ ሰብ ብኢዱ ክሕዞን ከብሎን ኣይክጭበጥን ዘይክእል ነገር እዩ። ኣብ ካልእ ዓይነት ፓወር ዘሎ ጉዳይ ማለት እዩ። ስለዚ እዚ ስሕር ተግባር እዚ ሰብ ይሓምም እዩ ብስሕር፣ ብስሕር እውን ብዙሕ ጸገማት ይረክብ እዩ። ነገር ግን ክሪኦን ከብሎን ብዘይክእል ነገራት እዩ። ስለዚ ሕጂ ምስቲ ስሕረኛታት ዝብል ጉዳይ ዝሓለፈ ግዜ ንዛረቦ ነበርናን ምስዚ ናይ ሕጂ ናይ መሲሕ ደጃል ዝብል፣ መሲሕ ደጃል ምስቲ ስሕር ዘለዎ ርክባት፣ መሲሕ ደጃል እቲ ዝገብሮ ተግባራት ብምሉኡ ሓሶት እዩ ክንብል ከለና፣ ንሱ ምስ ሸይጣን ኮይኑ ድዩ ተሓባቢሩ ነዚታት ዝገብሮ፣ ከምቶም ሱሓራእ ካልኦት ዝገብርዎ? ምስ ሸይጣን ከ እንታይ እዩ ርክቡ? ልዕሊ ሸይጣን ድዩ ወላስ ትሕቲ ሸይጣን እዩ ክንብል ማለት እዩ? እንታይ እዩ ብሓፈሽኡ ነዚታት እንሻኣላህ ክትነግረና? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላህ። ጠብዓን መብዛሕትኡ ኣብዚ ክንዛረብ እንከለና፣ ያኒ ብዛዕባ ናይ ደጃል፣ ብዛዕባ ናይ ሸይጣን፣ ብዛዕባ ናይ ሓታ እቲ ናይ ስሕር ገለ ንብሎ ዘለና እውን፣ ጠይብ፣ ኣብ ገይብ ዝኣተወ ከም ምዃኑ ክነብል የብልናን፣ ያኒ ክንርስዕ የብልናን። ግን ንሕና ካብቲ ጥቕስታት ተዘከረ ኣብ ቁርኣን ይኹን ወይ ድማ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ሲ፣ ጠይብ፣ እቲ ዝበለጸ ኣስተረድኦን ወይ ድማ እቲ ዝለዓለ ዓይነት ናይ ግምት፣ ያኒ ብመርመራን ብምጽናዕትን፣ ያኒ ዝበጻሕናዮ ማለት እዩ። ተደገፈን ወይ ድማ ዝበጻሕናዮ ኢና ንዛረበሉ ዘለና እምበር፣ ሓደ ቁርጽ ኣቢሉ እዝስ ትዛረብዎ ዘለኹም ሲ ገይብ እዩ ገለ ክብለና እንከሎ ንብል፣ እዋ፣ ብዛዕባ መብዛሕትኡ ሕጂ ንበሎ ብዛዕባ ናይ ኣግናን ናይ ሸይጣውንቲ ናይ ገለ፣ እታ ሓንቲ ንእሽተይ መስኮት ዘላትካ ትሪኦ ናይቲ ገይብ ናይቲ ዓለም እቲ ጠይብ፣ እቲ ቁርኣንን እቲ ሱናን ጥራይ እዩ። እስ ኣብ ቁርኣን ኣብ ሱናን ዝሃበካ ረብል ዓለሚን ስብሓነ ወተዓላ፣ እዚኣተን እየን እቲ መስኮት ናትካ፣ ወይ ድማ እዚኣተን እየን እቲ ፈቓቕ ዘሎ ማለት እዩ። ኣብ መንጎኻን ኣብ መንጎ እዚ ዓቢ መንደቕ ናይ ገይብ ዘሎ ማለት እዩ። ሕጂ ብኣ በታ ፈቓቕ እቲኣ ነቲ ዝረኣኻዮ እዚኣተን፣ እዚኣተን፣ እዚኣተን ክትብል ትኽእል ማለት እዩ። እምበረይ ካብኡ ውፅእ ኢልካ፣ ያኒ፣ ኣብቲ ናይ ገይብ ኢኻ ትኣቱ ዘለኻ ማለት እዩ። ጠብዓን፣ ረብል ዓለሚን ስብሓነሁ ወተዓላ ንደቂ ሰብ ክፈጥሮም እንከሎ ንእብትላእን ንምትሓንን እዩ ፈጢርዎም ረብል ዓለሚን ስብሓነሁ ወተዓላ። ጠይብ፣ إني جاعل في الأرض خليفة። ነቶም መላኢካ ኢልዎም ኣብ መሬት፣ ኸሊፋ ማለት ሲ፣ ዝባዝሑ፣ ዝፋረዩ፣ يخلف بعضهم بعضا፣ ያኒ፣ ምሽ ኣለካ ዝትከኡ ማለት እዮም። ክፈጥር እየ ኢልዎም ማለት እዩ ነቶም መላኢካ። እቶም መላኢካ ኢሎሞ፣ ያ ረብል ዓለሚን፣ እንታይ ዘድሊ ኣሎ? እንታይ ዘድሊ ኣሎ? نحن نسبح بحمدك ونقدس لك፣ ያኒ ንሰግድ፣ ኩሉ እቲ ትእዛዛት ዝኣዛዝካና እንታ ረብል ዓለሚን ንፍጽም። ስለዚ እንታይ ዘድሊ ኣሎ? ፈኢልዎም ረብል ዓለሚን ስብሓነ ወተዓላ፣ إني أعلم ما لا تعلمون፣ ኣነ ዝፈልጦ ነገር ንስኻትኩም ዘይትፈልጦ ነገር ኣሎ። ፈዚ ፍጡር እዚ ረብል ዓለሚን ስብሓነ ወተዓላ ኣብዛ ዓለም ንብዙሕ ነገራት ንኽፍጽም ፈጢርዎ ማለት እዩ። ሓደ ጠብዓን ረብል ዓለሚን ስብሓነ ወተዓላ ንኽፈልጦ፣ ያኒ ረብል ዓለሚን ስብሓነ ወተዓላ፣ ጠይብ፣ ፈጢሩ ናብዛ ዓለም ከምጽኦ እዩ። ምልክታት ደኣ ኣሎ ዝህቦ እምበረይ፣ ጠይብ፣ ኣግሂዱ ኣይክዛረቡን እዩ፣ ድምፂ ንኸይሰምዕ ኣይክሪኦንን ረብል ዓለሚን ስብሓነ ወተዓላ። እሞ እዚ ነገር እዚ ድህሱስ ንኸይከውን፣ ኢማን ብገይብ ዝበሃል ኣይክህልዩን እዩ ኣብቲ እዋን እቲ ከምቶም መላኢካ ሕጂ ኣይክርእይዎን እዮም እዞም ፍጡራት እዚኣቶም። ግን ልኡኻት ክሰደሎም እዩ። ከምኡ ድማ ምልክታት ሓቂ ከም ምዃኑ እዚ መልእኽቲ ዝመፅእ ዘሎን እቶም ልኡኻት እቲኣቶም እውን ካብኡ ተሰደዱ ከም ምዃኖም ዘረጋግፅ ምልክታት ክህቦም እዩ። ኣብኡ ድማ ነዛ ዓለም እዚኣ ንክንህፅዋ ኣብኡ ዘሎ ተፈላለየ ሕቡእ ዘሎ፣ እቲ ፈጣሪ ፈጢርዎ ዘሎ እውን ሓቢእዎ ዘሎ እቲ ፈጣሪ እዚ። ጠይብ፣ ምስቲ ግዜ እንዳኸደ እዚኣቶም ብትምህርትን ብመፅናዕትን ነዚ ነገራት እዚ ተዓቢጡ ዝነበረን ተሓቢኡ ዝነበረን ኣብ ገይብ ዝነበረን ብኣርከስ እንታይ ይገብርዎ ማለት እዮም? ጠይብ፣ በቲ መፅናዕቲ በቲ ሓንጎል ሂብዎም ዘሎ ረብል ዓለሚን ስብሓነ ወተዓላ ብኣርከስ ንዑ ናብዛ ዓለም እዚኣ፣ ያኒ እንዳምፅኡ ነዛ ዓለም እዚኣ ንክንህፅዋ፣ ከምኡ ድማ إقامة العدل፣ እቲ ፍትሒ ድማ ኣብ መንጎኦም ንኸቆሙ፣ እዚታት እዩ ረብል ዓለሚን ስብሓነ ወተዓላ ፈጢርዎም ነቶም ደቂ ሰባት ማለት እዩ። ፈይ ረብል ዓለሚን ስብሓነ ወተዓላ ኢሉ፣ ጠይብ፣ ከምኡ ድማ መን እዩ ካባኻትኩም እቲ ዝበለፀ ተግባር ያኒ ሒዙ ዝመፅኣኒ ወይ ድማ ዝገብር ኣብዛ ዓለም፣ ነቲ መልእኽቲ ናተይ ተቐቢሉ፣ ነቲ ሂዳያ ኣነ ዝሃብክዎ ተቐቢሉ፣ ጠይብ፣ فمن اتبع هداي፣ ነቲ ኣነ መገዲ ዝሃብክዎ፣ ነቲ እንታይ ዝበሃል ዝተኸተሎ፣ እዚ ዕዉት እዩ ይብለና ረብል ዓለሚን ስብሓነ ወተዓላ ማለት እዩ። ሽዑ መገዲ ዕንቅፋት ረብል ዓለሚን ስብሓነ ወተዓላ ነዚ ሰብ እዚ ንሓንሳብ ዘዘናግዖ፣ ንሓንሳብ ዘረስዖ፣ ንሓንሳብ ዘዐሽዎ፣ ንሓንሳብ ዘደንዝዞ፣ ንሓንሳብ ምሻለካ ገለ ዝቕሽሾ ብዙሕ ፈተናታት ረብል ዓለሚን ስብሓነ ወተዓላ ይገብር። እዚ እቲ ዕንቅፋታት ማለት እዩ። ካብ ነፍሱ ጀሚሩ ያኒ ኣብ ስውነቱ ዘላ እዛ እከይ ዝኾነት ነፍሲ እዚኣ በጀካ ሕማቕ ተዘይኮይኑ እምበረይ፣ ጽቡቕ ዘይትፈቱ፣ ናብቲ ስጋዊ ዝኾነ ስምዒት ዘሎ ገለመታት ትደፋፍእ እምበረይ፣ ናብ ላዕሊ ገጻ ደይ እንታይ ዝበሃል ኣቢላሲ ጠሚታስ፣ ያኒ ምሻለካ ብመንፈስ ጥራይ ንክትነብር ዘይትደሊ እዛ ነፍሲ እዚኣ ሸይጣን፣ ከምኡ ድማ እዛ ዱንያ እዚኣ ዘለዋ ጸቕጥታት፣ እዚኢታት ኩሉ ዕንቅፋት ነቲ ወዲ ሰብ ማለት እዩ። ሕጂ እቲ ደረጃታት ናይቲ ፈተና እንዳዓበየ፣ እንዳዓበየ፣ እንዳዓበየ እንዲ ዝኸይድ፣ ኩሉማ ንስኻ ናብ ረብል ዓለሚን ስብሓነ ወተዓላ ትቐርብ፣ ኩሉማ እቲ ፈተና፣ ያኒ እንዳበርትዐ፣ እንዳዓበየ ይኸይድ ማለት እዩ። ፈንስኻ ኣብ ፈተና ኢኻ ተሕልፎ እቲ ህይወትካ ብምሉኡ። ጠይብ፣ ነዛ ነገር እዚኣ ተጠንቀቐላ፣ ለቢሙ እውን ኣብ ቅድሚ ዓይኑ ገይሩ ብኣኣ ጥራይ ተገዲሱ ዝነብር ሰብ፣ እዚ ፍዕልን ካብቶም ዕዉታት ንክኸውን እዩ ማለት እዩ። ፈረብል ዓለሚን ስብሓነ ወተዓላ ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝበልዎ ኢሎምና፣ ሰይድና ሙሓመድ ሰለላሁ ዐለይሂ ወሰለም፣ لو أراد الله ألا يعصى ما خلق الشيطان። ረብል ዓለሚን ስብሓነ ወተዓላ ሲ ደቂ ሰብ ንኻይ ዓስይዎ ወይ ድማ ንኻይ ተኣዛዙ ንኻይ እዋነይ ማለት ሲ ነቲ ሕግታት ናቱ ንኻይ ፍንፅጎ ንኻብኡ ንክወፁ ሲ ብዘይ ዕድል ንክነብሩ ደልይዎም ነይሩ ተትኸውን ረቢ ልዓለሚን ስብሓን ወተዓላ ሓንቲ ካብኣተን ሲ ሸይጣን ኣይምፈጠረን። ሸይጣን መፍጠሪኡ ረቢ ልዓለሚን ስብሓን ወተዓላ ንፈተና። ረቢ ልዓለሚን ስብሓን ወተዓላ ፈሊጡ እዚታት ኩሉ ከም ዝኸውን ጋና እቲ ፍጡራት ከይፈጠሮ እንከሎ እንታይ እዩ ዝኸውንን እንታይ እዩ ዝርከብን መን እዩ እንታይ ዝገብርን ክሳብ መጨረስታ እዋን ኩሉ ፈሊጥዎ ኣሎ ረቢ ልዓለሚን ስብሓን ወተዓላ። ጋና እዚ ፍልጠት እዚ ኣብ እንታይ እዩ ዝበሃል ካየምፅኦ እንከሎ ኣብ ተግባር ካየምፅኦ እንከሎ ናይ ረቢ ልዓለሚን ስብሓን ወተዓላ። ጠይብ ኣብዚኣ ንእሽተይ ነጥቢ ኣላትና ኣደምሶን። እቲ ዕልሚ ናይ ረቢ ልዓለሚን ስብሓን ወተዓላ ክልተ ዓይነት እዩ። እቲ ፍልጠት ናይ ረቢ ልዓለሚን ስብሓን ወተዓላ ኣላህ ዓሊም። ጠይብ እዚ እቲ ሓደ ካብቲ ናቱ ባህርያት። ግን እቲ ፍልጠት ናይ ረቢ ልዓለሚን ስብሓን ወተዓላ ኣሎ ፍልጠት ኣዘሊ ንብሎ ማለት እዩ። እቲ ጋና ፍጡራት ካይፈጠሮ እንከሎ ንበይኑ እንከሎ ረቢ ልዓለሚን ስብሓን ወተዓላ ጠይብ እዚ ኩሉ ዝካየድ ዘሎ ከመይ ገይሩ እዩ ዝካየድን እንታይ ይኸውንን እንታይ ይከውንን ጠይብ ኩሉ ይፈልጦ ኣሎ ረቢ ልዓለሚን ስብሓን ወተዓላ። ዳሕራይ ድማ ካልኣይ ዓይነት ናይ ፍልጠት ኣሎ ዕልሙ ሕዱስ። እቲ ነገራት እቲ ረቢ ልዓለሚን ስብሓን ወተዓላ ፈሊጥዎ ዝነበረ ልክዕ ከምታ ፈሊጥዋ ዝነበረ ረቢ ልዓለሚን ስብሓን ወተዓላ ክትከውን እንከላ ክኸውን እንከላ ልክዕ ጠይብ ልክዕ ከምታ ዝፈለጣ ረቢ ልዓለሚን። ሕጂ ድማ ካልኣይ ዓይነት ናይ ፍልጠት ናይ ረቢ ልዓለሚን ስብሓን ወተዓላ እዚ ተጋጣማይ ማለት እዩ። ልክዕ እዚ ጋጠም ኣሎ ከምቲ ናይ ቅድሚ ሕጂ ፈሊጥዎ ዝነበረ ረቢ ልዓለሚን ስብሓን ወተዓላ እዚ ነገር እዚ ካይኮነ እንከሎን ክኸውን እንከሎ ልክዕ ከምታ ፈሊጥዋ ዝነበረ ረቢ ልዓለሚን ስብሓን ወተዓላ እንዳኾነት እንከላ ዝፈልጦ ድማ ረቢ ልዓለሚን ስብሓን ወተዓላ እንታይ ኢና ንገብር ዘለና እንታይ ኢና ንብል ዘለና ረቢ ልዓለሚን ፈልጦ ንብል። ሕጂ ዝፈልጦ ዘሎ ረቢ ልዓለሚን ስብሓን ወተዓላ እንታይ ኢና ንብል ዘለና እንታይ ኢና ንግብን ዘለና እንታይ ኢና ንሓስብ ዘለና እንታይ ኢና ንኣልም ዘለና እንታይ ኢና እዚ ኩሉ ብዛዕባ ናይ ምንታይ ኢና ንግደስ ዘለና እዚታት ኩሉ ፈልጦ ረቢ ልዓለሚን ስብሓን ወተዓላ። ጋና ንሕና ኣብዚ ዓለም እዚ ካይመፃና እንከለና ሙምኪን ብሚልያራት ዓመታት ረቢ ልዓለሚን ስብሓን ወተዓላ ምስ ኣምፃኣና ንዓይ ንዓኻ ንክስቶን ብምንታይ ኢና መዓስን ኣበይ እዋንን ኣበይ ቦታን ብምንታይ ኢና ንግደስን ብምንታይ ኢና ንሓስብን እዚታት ኩሉ ፈሊጥዎ ስለ ዝነበረ ረቢ ልዓለሚን ስብሓን ወተዓላ እዋን ናይዛ ነገር እዚኣ ትኾነላ ክትመፅእ እንከላ እዚ ይጋጠም ኣሎ ምስቲ ናይ ቅድሚ ሕጂ ዝፈልጦ ዝነበረ ረቢ ልዓለሚን ስብሓን ወተዓላ ማለት እዩ። ፈረቢ ልዓለሚን ስብሓን ወተዓላ ደጃል ከምፅኦ እንከሎ ንሸይጣን ከምፅኦም እንከሎ እንታይ እዮም ዝገብሩ እንታይ እዮም ዘይገብሩ እዚ ኩሉ ፈተናታት እዚ እንዳሕለፉ እንከሎ ሲ ሓድሽ ኣይኮነን ረቢ ልዓለሚን ስብሓን ወተዓላ ወላ ረቢ ልዓለሚን ዘይፈልጦ ዝነበረ ወይ ድማ ፍንፂግዎ ካብ ኢዱን ካብ ሓሳባቱን ካብ ቁፅፅሩን ዝወፅእ ዘሎ ነገራት ገለመታት ካይመስሎ እቲ ሰብ ላ እዚ ኩሉ ኩሉ ጠይብ ኩሉ ብቀደር ናይ ረቢ ልዓለሚን ስብሓን ወተዓላ ብፍልጠት ናይ ረቢ ልዓለሚን ብትእዛዝ ናይ ረቢ ልዓለሚን ስብሓን ወተዓላ ብፍቃድ ናይ ረቢ ልዓለሚን ስብሓን ወተዓላ ዝካየድ ዘሎ እቲ ፍልጠት ናይ ረቢ ልዓለሚን እቲ ዝኾነን እቲ ዘይኮነን እቲ ዘይኮነ ኸ ኮይኑ ነይሩ እቲ እንትኾንሲ ከመይ ገይሩ ምኾነ ነይሩ እዚታት ኩሉ ዝፈልጥ ስለ ዝኾነ ረቢ ልዓለሚን ስብሓን ወተዓላ እቲ ፍልጠት ናቱ ከምቲ ናትና ኣይኮነን። ፍልጠት ናይ ረቢ ልዓለሚን ስብሓን ወተዓላ ምስቲ ሱልጣን ናቱን ምስቲ ናቱ ክብረትን ዝጋጠም ዓይነት ናይ ፍልጠት ስለ ዝኾነ በቲ ሓሳባትና ንሕና እምበኣርከስ ክንግምቶ የብልናን እቲ ፍልጠት ናይ ረቢ ልዓለሚን ስብሓነሁ ወተዓላ። እንታይ ይርክቡ ሸይጣን ምስ ደጃል? እዚኣቶም ኩላቶም ካብቶም ፈተናታት ረቢ ልዓለሚን ስብሓነሁ ወተዓላ ዝፈጠሮም። ሃል ይራኸቡ ድዮም ማለት ሲ ሃል ያኒ ኣለዎም ድዩ ሓደ ዓይነት ናይ ርክብ ነቲ ዓላማ እቲ ንኽልቲኦም ደርጋ ጠሚርዎም ዘሎ ወይ ድማ ሒዝዎም ዘሎ ከም ፈተና ንደቂ ሰብ የቀራርቦም ድዩ ይሓስቡ ድዮም? እዚ ኩሉ ጠብዓን እወ ንኽንብል ንሕና ኣበይ ኣሎ ጥቕስ ኣብለካ እዩ ሓደ ሰብ ኣበይ ኣሎ ኣብ ምንታይ ካብ ምንታይ ኣምፂእካ እዛ ነገር ካብ ቁርኣን ካብ ሱና ያኒ እንታይ ዝበሃል ግን ብግምት ንስኻ ትፈልጥ ኢኻ። ጠብዓን እዚኣቶም ክልቲኦም ነቲ ፈተና ዓብዪ ረቢ ልዓለሚን ስብሓን ወተዓላ ደልይዎ ዘሎ ካብ ተፈጠሩ ናይ ግድን ዘራኽቡ ብዙሕ ነገራት ክህሉ እዩ። እወ ሕጂ ስኒ እንታይ ክንብል ንኽእል ማለት እዩ? እዚ ኩሉ ሓሳዊ ሎሚ ብሓሶት ዝሰርሕ ብሕልፊ ኣብዚ ናይ ስሕር ኣትዩ ኣብ ናይ ካልእ ዓበይቲ ነገራት ተኣምራት ኣርእየ ዝብል ማለት እዩ፣ ወይ ከዓ ገለ ሓድሽ ነገር ኣምፅኤ ኢሉ ንሰባት ዘታልል ብሓሶት ሲ ዳርጋ ሚን ወራእሁ ሸይጣን ክንብል ንኽእል ማለት እዩ። ወይ ከዓ ምስ ሸይጣን ሲ ኣቦኣ እዩ ክንብሎ ንኽእል ማለት እዩ ንሓሶት ባዕሉ። ሕጂ ካብቲ ንሱ ዝገብሮ ኣብዚ ዓለም መጺኡ ማለት እዩ። ዝሓለፈ ግዜ እውን ገሊጽካዮ ንክራ ዳርጋ ይሁዳውያን ይጽበዩ ኣለዉ፣ ክርስትያን እውን ይጽበዩ ኣለዉ፣ ሙስሊሚን ከዓ ንጽበዩ ኣለና፣ ዒሳ ከም ዝመጽእ ማለት እዩ። ሕጂ እቲ ዒሳ ንሕና ንጽበዮ፣ እቶም ካልኦት ዝጽበይዎ ኸሳቶም ድዮም ንዝብል ከዓ ማለት እዩ፣ ተንቲንካ ነርካ ዝሓለፈ ግዜ ምናልባት ጠቒስካ ነርካ። ሕጂ እዚ መሲሕ ደጃል ነቲ ዝገብሮ ንሱ ንደቂ ሰባት ዘደናግር ዝኾነ ዓበይቲ እንተኣሸሙ ዓበይቲ ስሕር ንደቂ ሰባት ካብቲ ዘርእዮም ነገራት እሞ ከዓ እቲ ሰብ ክሳብ እምነቱ ገዲፉ ንዕኡ ክሳብ ፈጣሪ ኢኻ ኣብ ዝብለሉ ደረጃ ዝበፅሓሉ ስኒ እንታይ ዓበይቲ ነገራት ስለ ዝገብር እዩ? ጠብዓን ንእግሪ መገድና ብዙሓት ተዓዘብቲ ስለ ዘለዉ፣ ኣደምሰን ሓወይ፣ ኩሉ ሰብ ሰምዓንን ሰምዓካን ድማኒ ብሓደ ዓይነትን ብሓደ ዓይኒ ይኮነን፣ ያኒ ዝርድኦ። ዝርእየና። ዝርድኦ ማለት እዩ ኣለዉ። ንሓንሳብ ሓደ ሓደ ንእሽተይ ነገራት ንዓይ ንዓኻን እዚኣ ንእሽተይ ነገር እንድያ ገለ ኢልና መሕለፍና ሸነ ኢልና መሕለፍና፣ ግን ካልኦት ሰባት ኣለዉ ነዚኣትን ዝጽበዩ ማለት እዩ። ሕጂ ክንብል ከለና እቶም ይሁድ ይጽበዩ ኣለዉ፣ እቶም ክርስትያን ይጽበዩ ኣለዉ፣ እቶም ኣስላም ይጽበዩ ኣለዉ። هل ንሕና ንጽበዮ ዶ ኣለና ኢና ንዒሳ ዓለይሂ ሰላም? ላ፣ ኣይንጽበይን ኣለና ንሕና ንዒሳ ዓለይሂ ሰላም። ከም ዝመጽእ ተቢልና ማለት እዩ፣ ተጠቒሱ ተቢሉ። ይጽበዩ ኣለዉ እቶም ካልኦት ፍዕለን ንዓዮም ዝኣልሙላ ዘለዉ ለይትን መዓልትን ዝሰርሑላ ኣለዉ ገለመታት ምእንተን ከቐልጥፉዋ ክትመጽእ እዛ ነገር እዚኣ። እቲኣቶም ኮይኖም ወልቲኣቶም። እቶም ኣስላም ከ ንሕና ከምዚ ምሻለካ፣ ኸላስ፣ ተስፋ ቆሪጽና፣ ንገብሮ ነገር የብልናን። በቃ ኣብ ሓደ ኮርናዕ፣ ጠጠው ኢል፣ ያኒ ኮፍ ኢልና ገለሰ፣ ኸላስ በኣልከስ እዚ ንሕና ዘለና ህላውነት፣ በኣልከስ በጀካ ዒሳ ዓለይሂ ሰላም ምስ መጽእ እምበሪ ኣይቅየርን እዩ። ወይ ድማ ኢማም ልማህዲ ክመጽእ ኣሎ ንሕና ክቕየረልና እዚ ዓለም ዝገለመታት ንብል ሰባት ኣይኮንና። ዝከረካ እንድሕር ኮይኑ ሓደ ለባም እንታይ ኢሉ፣ ያ ጀማዓት ልኸይር፣ እዚ ንሕና ዘለናዮ ህላውነት ሕጂ እዚ ዋቅዕ ናትና ዘሎ፣ እዚ ሪያሊቲ ንሕና ዘለናዮ፣ እዚ እኮ እቶም ኣቦታትና፣ እቶም ቅድሜና ዝነበሩ፣ ጠይብ፣ ብስንፈቶምን ብድኽመቶምን ዘምፅዎ እዩ። ጠብዓን ጌጋ እዩ ዝኩሉ፣ ግን ደኣ ኸን ማለት እየ ዛረበካ ዘለኹ፣ ኣደምሰን። ፈእዚ ንሕና በፂሕና ዘለና በቲ ድኽመት ናይቶም ቅድሜና ዝነበሩ። ወኢንሻኣላህ እቶም ድሕሪና ዝመፁ ዘለዉ ድማ ኢንሻኣላህ ንሳቶም ያኒ፣ ተቃሊሶም ኣቢሎም ክቕይርዎ እዮም። ሕጂ እንታይ ገይሩ ማለት እዩ ሰብ እዚ ነታ ነፍሱ ከምዛ ጨጉሪ ካብ ብሑቕ ሰለል ኣቢሉ ዘውፃ ነታ ነፍሱ ፅዋ ማለት እዩ። ሓንቲ ሓላፍነት የብሉን። ቅድሜና እዮም ኣምፅኦም እዚ ነገር እዚ ገይሮሞ፣ እቶም ድሕሬና ዘለዉ ክዕርይዎ እዮም። እዋን ክዕርዩ እዮም። እሳ ኸኒ ዋላ ሓንቲ ታራ የብሉን። ነቶም ዝመፁ ዘለዉ ኸ ንበሎ ሕጂ ንማለት እዩ። ነቶም ዝመፁ ዘለዉ ዝቕይሮም ወይ ድማ ኣብቲ ደልዮሞ ዘለዉ ንኽበፅሑ፣ ዘብፅሖም መን እዩ? እቶም ኣቦታት ንሕና ማለት እዩ። ሕጂ ንሕና እቶም ደቅና እንድሕር ደኣ ፅቡቅ ጌርና ዘየዕበናዮም፣ እንድሕር ደኣ ዘይመሃርናዮም፣ ንዓቶም እንድሕር ደኣ ፅቡቅ ጌርና ኢማን ናቶም እንድሕር ደኣ ሰቑርናዮ ኣብቲ ልቦምን እንተ ደኣ ነዚ እንድሕር ደኣ ኣብ ህይወቶም እንድሕር ደኣ ዘይዘሪእናዮም፣ ጠይብ፣ ከመይ ገይሮም እዞም ዝመፁ ዘሎ ጀነሬሽን፣ እቲ ዝመፁ ዘሎ ወለዲ ሲ ከመይ ገይሩ ነቲ ንሕና ንፀልኦ ዘለና ሕጂ ኩነታት ክቕይሮ ንብል? ጠይብ፣ እስኻ ሓሳዊ እንድሕር ኮንካ፣ ጠይብ፣ ከመይ ጌርካ ንስኻ ሓደ ሓቀኛ ዝኾነ ክትዕቢ ኢኻ? ሰራቒን ቀጣፍን እንድሕር ኮንካ፣ ከመይ ጌርካ ሓደ እሙን ዝኾነ ቆልዓ ክትዕቢ ኢኻ? ወይ ድማ እሙን ዝኾነ ጀነሬሽን ክተምፅእ ኢኻ? ካብኻ ይጅምር ማለት እዩ። ስለዚ እቲ ዝመፅእ ዘሎ ኣይክቕየርን እዩ ክሳብ እንታይ ዝበሃል። ኣስላም እዚታት ኩሉ ተቢልና ማለት እዩ። ተዘኪርልና፣ ተጠቒሱልና ኣብ መጨረስታ ዓለም ኢማም ማህዲ ዝበሃል ክመፅእ እዩ፣ ዒሳ ክወርድ እዩ። ኣልሓምዱሊላህ፣ እዚ ንኣምነሉ ኣይንነፅጎን ኢና። ግን ንዑ ኢና ንፅበ ዘለና ንሕና እዚ ኩሉ እንታይ ዝበሃል ኩነታት እንዳረኣና እንከለና፣ ላ፣ እዚ ናትና ዋጅብ ኣይኮነን። ንሕና ንኹን ፅበይ ንኣምነሉ፣ ንኣምን ሓቂ ከም ምዃኑ፣ ግን ናትና ዘሎ ታራ ይምፃእ ኣይምፃእ፣ ይቕረቡ ይቕረቡ፣ እታ ናትካ ዘላ፣ ከምታ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም፣ "ለው ቃመት ሳዓ ወፊ የዲ ኣሓዲኩም ሸትላ ፈሊቕሪሳ።" ጠይብ፣ እቲ መጨረስታ እዋን እንድሕር ደኣ ኣኺሉ፣ ዋላ ኣብ ኢድካ ንእሽቲ ትኽል እንከላ፣ ትኸላ። ጠይብ፣ ንምንታይ ድዩ ሓደ ሰብ ትክል? ፅባሕ ንግሆ እዛ ዘርኢ እዚኣ ዓብያ ኣፍርያ ካብቲ ፍረ ናታ ንኽበልዕ። እሞ እዋን ኣኺሉ ነቲ ስራሕ ንባዕሉ እዚ ኣጅሪ ዘለዎ ስለ ዝኾነ፣ ረብል ዓለሚን ዘሐጉስ ስለ ዝኾነ፣ ንስኻ ናብቲ ስራሕ፣ ናብቲ ዕዮ ናትካ፣ ናትካ ሓላፍነት ደኣልካ ክትጥንኩር ዝግባእካ እምበረይ ናብ ካልእ ኣይጥመት ኢና። እዚኣ እዋ፣ ጽቡቅ፣ እዋ። ካልኦት ሰባት ምእመን ከይሕዙንን ከይሕዙኻን ማለት እዩ። እዋ፣ ኢንሻኣላህ ብኢድኒ ጽቡቅ፣ ይሕዙ። ጽቡቅ ጌርካ። የሁድ እሳቶም ዓለም ብምሉእ እንዲዮም ክመልኩ ደልዮም ዘለዉ ነዚ ዓለም ብምሉኡ። ጠይብ፣ ፈሓደ ካብቲ ናቶም ዘሎ ትፅቢት ትምኒት፣ ጠይብ፣ ኣልመሲሕ ደጃል ክመፅእ። እሱ እዩ ነዚ ኩሉ ፀላኢኦምን እንታይ ዝበሃሎምን ዘጥፍእ ማለት እዩ ካብዚ ዓለም። ያላ እሱ ናቶም እዩ፣ ንዓኣቶም እዩ ዝስርሕን ንጠቕሞም እዩ ዝመፅእ። እዚኣ ናቶም ኢማን ማለት እያ። እቶም ክስታን ከኒ ዝኾነ ንዓኣቶም ዝኻልፎም፣ ንዓኣቶም ምስኣቶም ዘይሳነይ፣ ጠይብ፣ እምበኣር ከስ ከጥፍኦም እዩ፣ ወይ ድማ እቶም ዝተረፉ ድማ ናታቶም ኸደም፣ ናታቶም በራዩ ክገብሮም እዩ። ሪሃላ እዚኣ ኢማን ናይቶም እንታይ እዩ ናይቶም ካልኦት ማለት እያ። ንዓና ኣልኢማም ኣልማህዲ እቲ እዚ ዓለም እዚ ፍትሒ ዝበሃል ምስ ሰኣነ፣ ዓመፅ ምስ በዝሐ ረብል ዓለሚን ስብሓን ወተዓላ፣ ጠይብ፣ ይሰዶ። ንምንታይ? ለኣኑ እቶም ኣስላም እታ ሓንቲ ተሪፋቶም ዘላ፣ ጠይብ፣ መራሒ የብሎምን። ፈመራሒ ንክኾኖም ነዞም ኣስላም እዚኣቶም ተጠርኒፎም መራሒ ኮይኑ፣ እዚ ድማ ሓደ ሙኣየድ ቢላህ ስብሓን ወተዓላ፣ ሓደ ሰብ፣ ጠይብ፣ ማንም ኣይኮነን፣ ከምቶም ካልኦት ዝኾኑ ሰባት ኣይኮነን። ግን ደኣ ኸኒ እዚ ብረብል ዓለሚን ስብሓን ወተዓላ ተወሰነ ሰብ ስለ ዝኾነ፣ እዚ ድማ ረብል ዓለሚን ስብሓን ወተዓላ ዝተሓዞ ስራሓትን እንታይ ዝበሃልን ስለ ዘሎ፣ ዓብዪ ደገፍ ዝመፆ ካብ ረብል ዓለሚን ስብሓን ወተዓላ ከም ዘሎ ስለ ንሕና ንኣምን፣ እሱ ሓደ ካብቶም ክጥርንፎም ዝኽእል ነቶም ኣስላምን፣ ሓደ ካብቶም ከሳንዮምን፣ ጠይብ፣ ከቀራርቦም ዝኽእል ሓይሊ ተዋሃቦ ከም ምዃኑ ንሕና ንኣምን። እዚኣ እዋን ምስ ኮነት፣ እንሻላ ብኢዝኒላህ ዓዘ ወጀል፣ እቶም ኣብቲ እዋን እቲ ዘሎ፣ ጠይብ፣ ክምትዑላ እዮም፣ እንሻላ። ግን ንሕና ንኣምን ዒሳ ዓለይሂ ሰላም እቲ ተሪፍዎ ዘሎ ዕዮታትን እቲ ተሪፍዎ ዘሎ ስራሓት ቅድሚ ናብ ሰማይ ምዕራጉ፣ ሪኣ ኣለኻ፣ ንዑ ከማልእ ናብዚ ዓለም ይመፅእ ማለት እዩ። ለኣኑ እሱ ገና ከየማልኦ እንከሎ እቲ መልእኽቲ ናቱ ተቢሉ ማለት እዩ፣ ተላዒሉ፣ ተቋሪፁ ማለት እዩ። ለኣኑ ቆትልዎ፣ ክብልዎ፣ ገለመታት ምስ ኣበልዎ፣ ኸላስ ረብል ዓለሚን ስብሓን ወተዓላ ኣልዒልዎ። ኣለዉ ካልኦት ነቢያት ተቐተሉ፣ ኣለዉ ካልኦት ነቢያት ተሰቐሉ፣ እንታይ ዝበሃል፣ ኣብ ዕንጨይቲ፣ ኣለዉ ካልኦት ነይሮም፣ እቶም የሁድ ይቐትሉ እዮም ነይሮም። ጠይብ፣ ኩለማ ጃአኩም ረሱሉን ቢማ ላ ተህዋ ኣንፉሱኩም ፈሪቀን ቀተልቱም፣ ጠይብ፣ ፈሪቀን ተቅትሉነ ወፈሪቀን፣ ፈረብል ዓለሚን ስብሓን ወተዓላ ኢልዎም፣ ስብሓን፣ ኩሉማ ልኡኻት ትመፅኹም። ጠይብ፣ እዞም ልኡኻት እዚኣቶም ምሳኻትኩም ክሳነዩ፣ እንድሕር ደኣ ዘይተሳነዩ፣ እቲ ደልይዎ እንድሕር ደኣ ዘየምፅኡልኩም፣ ካብኣቶም ገሊኦም ትቐትልዎም፣ ገሊኦቶም ድማ ተባረርዎም። ፈዚ ጠቢዓ ናይቶም የሁድ ነይሩ ማለት እዩ። ፈረብል ዓለሚን ስብሓን ወተዓላ ንዒሳ ዓለይሂ ሰላም፣ ጠይብ፣ ቀቲልናዮ ንኸይብሉ፣ ገለ ንኸይብሉ፣ ረብል ዓለሚን ስብሓን ወተዓላ ሓፍ ኣቢሉ ኣድሒንዎ ማለት እዩ። ክምለስ እዩ ናብዚ ዓለም። እንታይ ክገብር እዩ ሽዑ ዝምለስ ማለት እዩ? ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝገለጹልና፣ እቲ ዓባይ ነገር፣ ጠይብ፣ ንደጃል፣ እቲ ዝዓበየ ፍትና ነቶም ኣስላም፣ ነቶም ሙእሚኒን ኣብቲ ዓለም፣ ኣብቲ እዋን እቲ ዘለዉ፣ ይሃላ ንዓቶም ፍትና ዝኾኖም ንክቐትሎ። ጠይብ፣ እሱ ተዘይኮይኑ ካልእ ክቐትሎ ኣይክእልን እዩ። ለኣኑ እቲ ረብል ዓለሚን ስብሓን ወተዓላ ሂብዎ ዘሎ ሓይልታት፣ እዚኣ እታ ካልኣይቲ ክፍሊ ኣብታ ሕቶ ናትካ ዝመፀት ማለት፣ እንታይ ዓይነት ሓይሊ ምስ ዝህልዎ ደኣሉ ንሰብ ከታልል ዝኽእል? ሓደ ካብቲ እንታይ ዝበሃል፣ እቲ ማንም ወዲ ሰብ ካልእ ክቐትሎ ኣይክእልን በጀካ ዒሳ ዓለይሂ ሰላም። ጠይብ፣ እዚኣ እታ ቀዳመይቲ። ካልኣይቲ ድማ ነቲ መስቀል፣ እቶም ክስታን ሓደ ክፍሊ ናይ እምነት ገይሮም ዝወስድዎ ዘለዉ፣ እዚ ሓቂ ከምዚ ምዃኑ፣ እዚ ዘይቅቡል ብምዃኑ፣ ለኣኑ ምስኡ ተተሓሒዙ ዘሎ ሲ ነቲ ክብረት ናይቲ ፈጣሪ፣ ጠይብ፣ ምጉዳልን ምሕሳርን፣ ጠይብ፣ ወዲ ኣለዎ ዶ? ወዱ ናብዚ ዓለም ሰዲዱ፣ ተፀሪፉ፣ ጡፍ ተባሂሉሉ፣ ተቐቲሉ፣ ተሰቒሉ፣ ገለምታት ዝበሃል፣ እዚ ነቲ ክብረት ናይቲ ፈጣሪ እቲ ዘጉድል ኣብ ዓይኒ ወዲ ሰብ ከም ምዃኑ፣ እዚ ድማ ንፁህ ከም ምዃኑ ከረድኦም እምበኣርከስ ነቲ ዚታት ዝኣምኑ ዒሳ ዓለይሂ ሰላም፣ ጠይብ፣ ሓንቲ ካብተን ትሰደደላ ነዛ መስቀል እዚኣ፣ ጠይብ፣ እምበኣርከስ ከጥፍኣን ሓቂ ከም ዘይምዃና ከብርህን ክገልፅን፣ ዳሕራይ ድማ እቲ ሓሸማ ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና ድማ፣ ጠይብ፣ ክቐትሎም እዩ። ክኣሊ ማለት እዩ። ከጥፍኦም እዩ። ከጥፍኦም። ጠይብ፣ ኣብዚ እቲ ደጃል ዓብዪ መታለሊ ዝኾነ መሳርያታት ረብል ዓለሚን ስብሓን ወተዓላ ሂብዎ ማለት እዩ። ጠይብ፣ ሓደ ካብኣተን ኣብዘን 40 መዓልቲ እዚኣተን ዓለም ብሙሉኣ ይኾላ። ዓለም ብምሉኣ በጀካ እተን ተወሰና ቦታታት ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና ክኣትዉን ኣይክእልን እዩ መካን መዲናን። ጠይብ፣ ኣብ ካልእ ኩሉ ቦታ ኣብዛ ዓለም እዚኣ ዘላ ክረግፃ እዩ። ኣቡ ሓኒፋ፣ ነዚ ቅድሚ ኩሉ ምናልባት ኣቋሪፀካ ከይከውን፣ ቅድሚ ናብታ ኣንቶይ ዝሓተትኩኻ ምእታውና፣ ምናልባት ሕጂ ዘኪረያ እንታይ ኣሎ፣ ኣተሳስኡ፣ ንሱ ሕጂ ሰብ እዩ ኢልና ነርና። ሰብ ቦታ ተገለጸ ቦታ ኣሎ፣ ዝወፃሉ ቦታ ብፍሉይ ካበይ ናይ ቦታ እዩ ክወፅእ፣ ካበይ ናይ እዩ፣ እዚታት፣ ተፈለጠ ነገር ኣሎ? ሰይድና ሙሓመድ ሰለላሁ ዐለይሂ ወሰለም ኢሎም፣ ኣስባሃን፣ ኣስባሃን በዚ ናይ፣ ኣብ መንጎ ኣፍጋኒስታንን ኣብ መንጎ ኢራንን ዘሎ፣ ያኒ፣ ቦታ 80,000 ካብቶም የሁድ ናይ ኣስባሃን፣ ክስዕብዎ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። 80,000 ካብዚኦም። ሕጂ ኣብ ኣስባሃን የሁዳውያን ኣለዉ። ኣብ ኣስባሃን? ሕጂ ውሑዳት እዮም። እዋ። ውሑዳት፣ ውሑዳት። እዋ። እቲ ቦታ እቲ ካብ ቀደም እንታይ ዝበሃል ኣለዎ እዮም። እቲ የሁድ ኣብቲ ቦታ እቲ ካብ በዓል ራሻ ኣትሒዝካ ክሳብ በዓል መግሪብ። እዋ። እዚ ቦታ እዚ ነይሮሞ፣ እንታይ ዝበሃል፣ የሁድ ነይሮም እዮም ኣብዚ ቦታ እቲ። እዋ፣ ተዘርጊሖም ነይሮም ናብኡ። ተዘርጊሖም ነይሮም። ኣብታት ነይሩ እቲ እንታይ ዝበሃል ናቶም እቲ ዒለቶምን እቲ ናቶም ዘርእን። ሕጂ እታ ቦታ ስኒ ካብ ኢራን እዩ ማለት እዩ። ሕጂ እታ ቦታ ዳርጋ ካብ ኢራን፣ ኣስባሃን። ኢራን። እዋ። እወን ኢራን ኣብ መንጎ ኢራንን ኣብ መንጎ ኣፍጋኒስታን ዘላ፣ ለኣኑ ሕዱድ ኣለወን እዚአን ክልተ ሃገራት እዚኣተን። እዋ። ጠይብ፣ እዘን ክልተ ዓዲ ፈመንጎኦን ኣለዋ ቦታ ኣስባሃን ዝበሃል ማለት እዩ። እዋ። ሕጂ እንድሕር ደኣ ርኢናዮ፣ እዚ ኩነታት ዝካየድ ዘሎ፣ ኣደምሶን፣ ጠይብ፣ እቶም ኣብኡ ዘለዉ፣ ያኒ፣ የሁድ ሙምኪን፣ ያኒ፣ 10፣ 15 ፋሚሊ፣ ያኒ፣ ስድራ ቤት ገድመታት እዮም ዝኾኑ። ውሑዳት ጠይብ፣ እዮም። ማለት እዋ። ከምዚ 80,000 ክብሉ እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም ካብቶም የሁድ ናይ ኣስባሃን ሲ፣ እዋ። ብዝወሓደ ሲ 200,000፣ 300,000 ክህልዉ ኣለዎ እሞ ኣብኡ ዳሕራይ ካብኣቶም 80,000 ዝኾኑ፣ ጠይብ፣ ንዕኡ ክኽተልዎ፣ ስዕብዎ፣ ናቱ እዋን ንበሎ ሕጂ ብግምት ገለ። ጠይብ፣ ከመይ ጌራ ደኣ እዛ ነገር እዚኣ ትኸውን? እንተ ደኣ ርኢናዮ ንሕና እቶም ኣብ ኣስፋሃን ዝነበሩ የሁድ ዳርጋ ወፂኦም ካብኡስ ናብ ፈለስጢን ድዮም ከይዶም ወይ ናብ ካልእ ሃገራት፣ ናብ ዓዲ ኣውሮፓ ገለመታት ከይዶም፣ ለኣኑ ከፊእዎም ኣብቲ ቦታ እቲ። ከመይ ጌራ እዛ ነገር እዚኣ ትኸውን? ለኣኑ እዚ ሓደ ዓብዪ ፈተና እዩ ነቶም ኣስላም። ዓብዪ ፈተና። ሰይድና ሙሓመድ ሰለላሁ ዐለይሂ ወሰለም ከምዚ ክብሉና እንከለዉ ሲ ንስኻ ትግምት ኣለካ። ዝበልዎ ሓቂ ድዩ ሓቂ ኣይኮነን ገለመታት እዚ ሕቶ ኣሎ። ወላ ንስኻ ምስላማይ መጠን ክትሓትት ኣለካ። ጠይብ፣ ሕጂ ስብሓንላህ፣ ሙምኪን ንነዊሕ ዝኸውን እዋን እቶም ኣስላም ወላ ለዘይ እስላምን ሲ ስብሓንላህ እቲ ናይ ደላኢል ንቡዋ ንብሎ፣ እቲ መርትዖታት ናይ ንቡዋ ናይ ረሱሉላሂ ሰለላሁ ዐለይሂ ወሰለም ሲ ስብሓንላህ ብጣዕሚ እዮም ዝግደስሉ። ኣብዚ ንሕና ዘለናዮ እዋን ሕጂ እዚ ኩሉ ናይ ንዒራቅ ክሃርምዎ ከሎ እዞም ኣሜሪካ፣ እዚ ኩሉ ውግእ ኣብ እንታይ ዝበሃል ኣፍጋኒስታን ተኻየደ ገለመታት ሲ ሪኻላ እዚ ኩሉ ምድላው ነቲ ቦታ እቲ በዚ ዝኣክል ሕጂ መን ምለሱ ኣለዉ ናብዚ ቦታ እቲ፣ ናብዚ ቦታ እዚ? ጠይብ፣ እቶም የሁድ ይመፁ ኣለዉ። እዚ የርእየካ ሰይድና ሙሓመድ ሰለላሁ ዐለይሂ ወሰለም ካብ ነፍሶም ከምዚ ይዛረቡ ዝነበሩ። ጠይብ፣ ኣብዘን 200 ዓመት ወላ ሚእትን ገለን ዓመት ዝኾና ዳርጋ እቶም የሁድ ኣብኡ ዝነበሩ ተፀንቂቖም ነይሮም። ይወፁ ዶ ኣለዉ እምበሪ ዝምለስ ናብኡ የለን። ሕጂ ግን ናብዚ ቦታ እዚ ክምለሱ እቶም የሁድ ንሪኦም ኣለና። ከም እዚ ዓበይቲ ካምፓኒታት ከፊቶም ናይ ፔትሮል ናይ ገለ ገለ። ሕጂ እዚ ኩሉ እንታይ የርእየካ ኣሎ ማለት እዩ? እቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝገለፁ ብዛዕባ ናይ መጨረስታ እዋን ዝካየድ እቲ ናይ መላሕም ንብሎ እቲ ዓበይቲ ውግኣት ገለመታት ሲ ስብሓንላህ እቲ ምልክታት ናቱ ሕጂ ወይ እቲ ዓላማታት ናቱ ሕጂ ይረኣይ ኣሎ። ይጅምር ኣሎ። ይጅምር ኣሎ። ጠይብ፣ ካብ ግዜ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ዳርጋ እቶም የሁድ ወፂኦም ነይሮም። ሰላሕ ዲን መሊሱ ኣውፅዎም፣ ኣባሪርዎም ካብ እንታይ ዝበሃል ካብ ፍልስጢን። ሕጂ ሓደ ሰብ ይብለካ፣ ኣኺ ዓላማት ኣኽር ዘማን የሁድ ኣብ እንታይ ዝበሃል ኣብ ፍልስጢን እዮም ዝእከቡ፣ ኩሎም ኣብኡ እከቡ። ጠይብ፣ ኣብኡ ድማ ውግእ ይካየድ ማለት እዩ ምስቶም ኣስላም። ማዕረ እቲ እማን ወዛረብ እቲ ዘለና ጥቕስታት ማለት እዩ። ሕጂ ይብለካ ሓደ ሰብ ስብሓንላ ካብ ግዜ ሰላሕ ዲን ምስ ኣውፅኦም፣ ጠይብ፣ ከመይ ጌራ እዛ ነገር እዚኣ ክትከውን እያ? ዳሕራይ ድማ የሁድ የብሎምን፣ እንታይ ዝበሃል፣ ምርጫ ብዛዕባ ናይ ሃገር ከቑሙ የብሎምን። لأن رب العالمين سبحانه وتعالى እዚኣ መርገሚኦም ገይርዋ ማለት እዩ። እታ እዋን ንስኻትኩም መንግስቲ ትምስርቱላን ሕጊ ከም ሃገር ጌርኩም ሕጊ ተቕምሉ ዝመፀሉ እዋን፣ እዚ እቲ እዋን طيب መደምሰሲኹም። እዚኣ ኣምኑላ እዮም እቶም ይሁድ። ሕጂ እዚኣ غصبا عنهم እቲ ናይ رب العالمين سبحانه وتعالى ድሌት ልዕሊ ኩሉ ስለ ዝኾነ፣ طيب ከምቲ ዓረብ ክምስሉ እንከለዉ ዝብልዎ ኣደምሰን ይብሉ፣ إذا جاء القدر عمي البصر። እቲ ቀደር ናይ رب العالمين ክመፅእ እንከሎ ንስኻ እቲ ዓይንኻ ይዕውር። والله እቲ ጉድኣት እንዳረኣኻ እንከላ ህርግ ኢልካ ትኣትዎ። እዚኣቶም ድማ እቲ ቀደር ናይ رب العالمين سبحانه وتعالى ልዕሊ ኩሉ ስለ ዝኾነ ነቲ ቀደር ናይ رب العالمين ንክኸውን እነለካ እዚኣቶም ካብ ዝተፈላለየ ቦታታት ኣብ ዓለም طيب ተዘርጊሖምሉ ዝነበሩ ተኣኪቦም ኣብ ፈለስጢን ሃገር ክንገብር ኢና ኢሎም እዞም ሰባት እዚኣቶም طيب ይመፁ ኣለዉ ማለት እዩ። ይመፁ ኣለዉ። እንታይ እቲ ዝበልዎ ሰይድና ሙሓመድ صلى الله عليه وسلم ብዛዕባ ናይቲ መጨረስታ እዋን طيب ሓቂ ከም ምዃኑ። ድሓር ኣቡ ሓኒፋ ምናልባት ኣብዚ ሕጂ እዞም የሁድ እቲ ዝገብርዎ ዘለዉ ሕጂ ነቲ ቀደር ዘስልጥ እዩ ክንብል ንኽእል ማለት እዩ። ናብኡ እዮም ዝኸዱ ዘለዉ። ግን ንሳቶም ብደረጃ ብፍጥነት ይኸድዎ ኣለዉ፣ ቀልጢፎም ክበፅሕዎ ማለት እዩ። ብተዘዋዋሪ መንገዲ ይኣምንዎ ኣለዉ ማለት እዩ። ምክንያቱ ሓደ ሓደ ወላ ናይ ሸጀረት ኣልቀርቀድ ትበሃል እውን፣ እዚኣ እውን ኣብ ኩሉ ቦታ ንክትከል፣ ኩሉ ሰብ ክተኽላ ኣብ ገዝኡ ዘይተኸላ ክሳብ ናይ ኤሌክትሪክ ይቆርፅሉ፣ ናይ ማይ ይቆርፅሉ፣ ከምዚታት እውን ኣብ ፍልስጤን ኣሎ ማለት እዩ። እዚ ሕጂ ስለ ዝኣምንዎ እዮም እዞም ሰባት እዚኦም ዝብሉ ዘለዉ ማለት እዮም። ዓርዮም ይኣምኑ እዮም እቲ ንብዋ። ሓቂ ሓቂ። እሳቶም ብስትራቴጂ እዮም ዝንቀሳቐሱ። ከምቲ ካልእ ድርገፍገፍ ገለመታት እንታይ ዝበሃል የብሎምን ኣደምሶን። ኩሉ ስጉምቲ ንሳቶም ስጉማ طيب ኩላ ብትምህርትን ብመፅናዕትን ብፍልጠትን እዩ። የብሎምን እዚ ናይ ሃንደበት ናይ ዓሽዋእያን ገለመታት የብሎምን ንሳቶም። ስቕ ኢልካ ሃርድፍካ። የብሎምን። እዚኣ ሞ ንግበራ ድሕሪ ንረኣይ ገለመታት የብሎምን ንሳቶም። ብምፅናዕቲ እንታይ ዝበሃል ውስኻ ትፈልጥ ኢኻ። ሕጂ ንስኻ ተቐዳመይቲ طيب ሃገር ኣብ ዓለም ብምሉኡ ናይ ሪሰርች እንታይ ዝበሃል ዘለዋ፣ ናይ ስታዲዝ፣ ናይ ሪሰርች፣ ናይ መፅናዕቲ ሪሰርች ሰንተር እያ። ወኒ እንታይ ዝበሃል ሰንተር ዘለዋ ቀዳመይቲ ኣብ ዓለም ብምሉኡ፣ ኣብ ዓለም ብምሉኡ። طيب ኣብ እንታይ ዝበሃል ኣብ እታ ናምበር ዋን ዘላ እንታይ ዝበሃል እያ። ብምንታይ ኢና ንሕና طبعا ናይ እንታይ ዝበሃል ኣይኮንካ ናይ ቁፅሪ እንታይ ዝበሃል ኣይኮናን። ክንደይ ሰንተር ናይ እንታይ ዝበሃል ኣለዋ ኣብ ኣሜሪካ ወላ ክንደይ ኣብ እንታይ ዝበሃል ኣብ እስራኤል ኣለዋ ወይ ድማ ኣብ ፍልስጤን ኣለዋ ኣይኮነን ዝበሃል። ግን እንታይ ኢኻ ትብል ማለት እዩ፣ እቲ ሃገር ፖፑሌሽን ናቱ ክንዲ ምንታይ እዩ ዝኸውን? ከም በዓል ኣሜሪካ ሕጂ ሓደ ሰብ ለካ ኣብ ኣሜሪካ ዘለዋ እተን ሲቪል ሶሳይቲ ዘለዋ ብዝያዳ ኣብዚ ናይ መፅናዕቲ ገለመታት ዶ ይበዝሓ ገለመታት ትብል። እወ ንስኻ ግን ረኣዮ ንስኻ እቲ ፖፑሌሽን ናቱ፣ እቲ ፖፑሌሽን ናይ እንታይ ዝበሃል ረኣዮ፣ ናይ የሁድ ረኣዮ ኣብ እስራኤል። طيب ኣብዚ ቦታ እዚ ክንዲ ምንታይ እዩ ዝኸውንን? ድሕሪ ድማ ኣብቲ ሕብረተሰብ እቲ ሲ ክንድዚ ዝኣመሰላ ቦታ ናይ መፅናዕቲ ክህልዎስ طيب ዘደንቕ እዩ። ብሓቂ ዳርጋ ሚልዮንን ገለን ዝኾና ሰንተር ናይ እንታይ ዝበሃል ኣለዋ ናይ መፅናዕቲ። መፅናዕቲ። እዚአን ሕጂ ንዓለም ሓበሬታ ዝህባ ዳርጋ ካብኡ ምንጪ ገብርኦ ማለት እዩ። ናይ ኩሉ ዝነኣሰትን ዝዓበየትን ነገር طيب እዞም ሰባት እዚኣቶም ተገዲሶም طيب ናታ መፅናዕቲ ገብሩላ ማለት እዩ። طيب ፈንስኻ ከምዚ ክትብል ከላ ነዚታት ክትሪኦም ከለካ ሲ እዚኣቶም የብሎምን እዚ ዓሽዋእያት ወይ ድማ ናይ ደርገፍገፍ ገለመታት የብሎምን። እዚኣቶም እንታይ ዝበሃል ብመፅናዕቲ እዮም ዝኸዱ ዘለዉ፣ ብትምህርቲ እዮም ዝኸዱ ዘለዉ እዞም ሰባት እዚኣቶም ናብቲ ናቶም ዘሎ ዓላማ ማለት እዩ። طيب ኣቡ ሓኒፋ ምናልባት ግዜ ከይብለና ኣብታ ምስቲ ስሕር ዘለዎ ርክብ ሕጂ እንታይ እዩ? ምናልባት ኣብኣ ክንዛረብ ካልእ ዓርዲና ብሰፊሑ ክንሪኦ ኢና ዝመፅእ ግዜ እውን እንሻላ ብዛዕባ ናይ ይሁድ ጉዳይ ገለ ምስኡ ተተሓዘ። እንሻላ ተዓላ። ሕጂ ምሳሌ ንሃብ ኣደምሶን፣ ምሳሌ ገለ። ሕጂ ንስኻ ኮፍ ኢልካ ኣለኻ፣ ቴሌቪዝዮን እንዳረኣኻ ከለኻ ሪሞት የብልካን፣ ሪሞት የብልካን ንስኻ ክትቅይሮ እቲ እንታይ ዝበሃል ወይ ድማ እቲ ድምፂ ዓው ክተብሎ ገለ። ሕጂ ንሓደ ቁሊሕ ኢልካ طيب ትብሎ ጃኻ እስኪ እዛ እንታይ ዝበሃል ቻነል ቀይራ ወይ ድማ ዓው ብሎ እቲ ድምፂ ወይ ድማ ትሕት ኣብሎ እቲ ድምፂ ገለ በታ። ሕጂ ብኢዱ ኣላ እንታይ ዝበሃል ሪሞት ማለት እያ። ሕጂ ንስኻ እታ ሪሞት ኣብ ኢድካ የላን። ንስኻ ኮንካ ትጥውቓ ዘለኻ፣ ካልእ ሰብ ጥውቓ ኣሎ። ነታ ቴሌቪዝዮን እንዳረኣኻ ከለኻ ድማ ትሪኦ ኣለኻ እቲ ኣሰር ናይታ ሪሞት ይቕየር ኣሎ። እቲ እንታይ ዝበሃል እቲ ቻነል ወይ ድማ እቲ ድምፂ ዓው ይብል ኣሎ ወይ ድማ ትሕት ይብል ኣሎ። ያላ ሕጂ ንስኻ ክእለት የብልካ ንበሎ። ሕጂ እተን ኣእዳውካ እንታይ ዝበሃል ስለ ዝኾና ንበሎ እሱራት ወይ ገለ ንሓደ ሰብ ቀይረለይ ገለ መታት ትብሎ ኣለኻ። ልክዕ እዩ። ከም እዚ ናይ እንታይ ዝበሃል እዚ ናይ ስሕሪ ድማ ከምኣ ንሕና እቶም ስሕሪ ወዲ ስሕሪ ዝገብሩ ሰባት ኣብ ኢዶም እታ ሪሞት የብሎምን። ክሕዝዋ ኣይክእሉን እዮም፣ ክተዳኽፍዋ ኣይክእሉን እዮም። ግን ሪሞት ኣላ፣ ብዙሕ ነገራት ክትቀያየር ትኽእል ኣብዚ ዓለም ናትና ማለት እዩ። ኣብዚ ዓለም ናትና ንጉድኣት ደኣላ እምበር ንፅቡቅ ኣይኮነትን ትካየድ እዛ ናይ ሪሞት። ሕጂ ንሳቶም ኣለዎም ቃላት ዝብልዎ፣ ኣለዎም ነገራት ዝገብርዎ። ጠይብ፣ እዚ እቲ ቁርባን ንብሎ ማለት እዩ። ነቶም ኣብ ኢዶም ዘላታ ሪሞት ጠይብ ግልፅ ኢሎም ክልምንዎም፣ እዚኣ ግበሩልና፣ እዚኣ ኣይትግበሩልና። ተማም። ሕጂ መን እዮም እቶም ኣብ ኢዶም ዘላ እታ ሪሞት ማለት እዮም? እቶም ሸጣውንቲ። ለኣኑ እቲ ፍልጠት እቲ ዕልሚ እቲ ዝበልናዮ መጨረስቱ ኣብ ኢድ ናይ መን ተወቢሉ ማለት እዩ፣ ዓሊቡ ማለት እዩ፣ ኣብ ኢድ ናይቶም ሸጣውንቲ። እቲ ንሳቶም ዝገብርዎ ዘለዉ ተግባራት ጠይብ ብፍልጠት ኢልናዮ፣ ብዕልሚ እዩ። ንሳቶም እንታይ እዮም ዝገብሩ ዘለዉ፣ እንታይ እዮም ዝገብሩ ዘለዉ፣ እንታይ ዝኣመሰለ ነገር ክገብሩ ኣለዎም፣ ከምዚኣ ክገብሩ ገለመታት ኩሉ ፈልጥዎ እዮም እቶም ሸጣውንቲ ማለት ኣብ ኢዶም ዘሎ። ሕጂ እዚ ካብቲ ገይብ ገይርዎ ረብል ዓለሚን ስብሓን ወተዓላ ማለት እዩ። ንሕና ኣይንፈልጦን ኢና ከመይ እዩ ዝካየድ። ግን እዛ ገይብ እዚኣ፣ እዛ ሒጃብ ናይ ገይብ እዚኣ ልዕል ኣቢልዋ ነይሩ እንተትኾን ረብል ዓለሚን ስብሓን ወተዓላ፣ ንሕና እቲ ፍልጠት እቲ ኩሉ ምረኣናዮ። ንዓና እንታይ ምኾነ ማለት እዩ? ጠይብ፣ ጋህዲ ምኾነ። ሕጂ እቲ ደጃል ጠይብ ብዙሕ ካብቲ ናቱ ህላውነት ጠይብ እዚ ገይብ እዚ ተለዓለሉ እዩ ማለት እሱ ኣብ ኢዱ ኣሎ ብዙሕ ነገራት ንሱ ዝፈልጦ። ጠይብ፣ ካብቲ ንሕና ዘይንፈልጦን ካብቲ ናይ ዓለምና ዘይኮነ ደሃላ ንክልቲኦም ዘራኽቦም እንታይ እዩ? እቲ ፍልጠት እቲ። ለኣኖ ንሱ ንጎቦ ጎቦ ከውሒን እንታይ ዝበሃል እማንን ናብ ቋሕ ሰም ናብ ወርቂ ክቕይራ እንከሎ እዚ ደሃላ ብፍልጠት እዩ ዝቕየር ዘሎ ማለት እዩ። ስሕርና ኣይኮነን ዘሎ እዚ ኣብቲ እዋን እቲ ስሕር ኣይኮነን። ደሃላ እዚ ሸጣውንቲ ዝገብርዎ ንዓና ጠይብ ኩሉ ስሕር እዩ ነይሩ ማለት እዩ። ገለ ግን ኣብታ ናይ ደጃል ክበፅሕ እንከሎ ላ ረብል ዓለሚን ስብሓን ወተዓላ ክእለት ሂብዎ። ፍቓድ ናይ ረብል ዓለሚን ስብሓን ወተዓላ ጠይብ ድሌት ናይ ረብል ዓለሚን ስብሓን ወተዓላ እዚ ነዚ ነገራት ንሱ ዝቕይሮ ሓቂ እዩ። እዚ እቲ ፊትና። እቶም ሙእሚኒን ኣብቲ ናይቶም ሰሓራ ገለመታት ክበፅሑ እንከሎ ጠይብ ብቐሊል እንታይ ዝበል ከብሉ ይኽእሉ እዮም። ለኣኑ ዩሓሲኑን ኣንፉስሆም፣ ለኣኑ ቁርኣን ይቐርእ፣ ኣድዕያናቱ ዝገብር ገለመታት ረብል ዓለሚን ስብሓን ወተዓላ እዚ ኣሰር ናይ ስሕሪ ወዲ ስሕሪ ገለመታት ዝግበር ኣብ ገለ ጠይብ ንዑ ከምዘየታልሎን ንዑ ከምዘይዕሽዎ ገይርዎ ረብል ዓለሚን ስብሓን ወተዓላ ብዚ ዓለም ማለት እዩ። ግን እቲ ናይ ደጃል ጠይብ ሓታ ብዙሓት ካብቶም ኢማን ናቶም ሙእሚኒን እዮም፣ ግን ኢማን ናቶም ድኹም ዝኾነ ጠይብ እንታይ ኮኑ ሽዑ ማለት እዮም? ኣብዛ ፊትና እዚኣ ወድቁ ወልዕያዙ ቢላህ። ሽዑ እቲ ሰብ ኣይዝከሮን እዩ፣ ኣይዝከሮን እዩ። እቲ እዋን እቲ ኣይዝከሮን እዩ። ሓደ ሰብ ኣብ ቡኻሪ ኣሎ ሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣብኡ ኢኻ ዘለኻ ንስኻ ኣብቲ ህውከት፣ ኣብቲ ህውከት ስለ ዘለኻ መብዛሕትኡ ሰብ ደንዚዙ እዩ ዘሎ። ጠይብ እቲ ኩነታት ኣብቲ እዋን እቲ ድማ ስብሓንላ ንሓደ ወዲ ሰብ ኣብ ልቡ ይመልሶን እዩ። ኣላ ከስተባህል ከስተውዕል ምሻለካ እዚ እቲ ደጃል ገለመታት ኢሎም ንሳቶም ክፈልጥዎ ከብልዎ ገለመታት ጠይብ ቀሊል ኣይኮነን። ኣብቲ እዋን እቲ ኩሉ ብታ ራብሻ እቲኣ ስለ ዘሎ ጠይብ በጀካቶም ሙእሚኒን እቶም ነዛ መዓልቲ እዚኣ ጠይብ ምእንታን ክድሕኑ ዘብሉ ዝነበሩ ዝፅዕሩ ዝነበሩ እተን 10 ኣያት ናይ ሱረት ልካህፍ ሱረት ልካህፍ። ዘለዋ ሕፈዝወን ኢሎም ና ሰይድና ሙሓመድ ሰለላሁ ዐለይሂ ወሰለም። ከምኡ ድማ ዱዓ ገብሩ ነይሮም ኩሉ ግዜ። ጠይብ ካብ ደጃል እዚኣቶም ዝኣመሰሉ ሙሓሰኒን እዚኣቶም ጎርሓትን እቲ ጉርሓት ናቶምን እቲ ብልሐት ናቶም ጥራይ ከይኮነሲ ጠይብ እቲ ዓይኖም ነቂሑ እዩ ዘሎ። እቲ ዓይኖም እንታይ ዝበሃል እዩ ዘሎ፣ ክፉት እዩ ዘሎ። ይፈልጡ። እዚኣቶም ተዘይኮኖም እምበሪ መብዛሕትኡ ወላ ካብቶም ሙእሚኒን ወላ ካብቶም ሰብ ሰላት ወላ ካብቶም እንታይ ዝበሃልሲ ጠይብ ብዙሓት እውን ኣብዛ ፈተና እዚኣ ስብሓንላህ ቁርብትለይ እንታይ ዝበሃል የብሉ እዮም ማለት እዮም። ብጀካ ዘድሓኖም ረብል ዓለሚን ስብሓን ወተዓላ። ስለዚ እቲ ናይ ደጃል ዘሎ ፊትና ድህሱስን ጠይብ ብጋህዲ ዝካየድ ነገር ማለት እዩ። ንስኻ ነዚ ሑፃ ንሱ ናብ ለምለም ክቕይሮ እንከሎ ንስኻ ኢድካ ሓፍ ኣቢልካ ሑፃ ኣይኮንካ እንተልዕል። ጠይብ ሳዕሪ፣ ጠይብ ጎቦ ናብ እንታይ ዝበሃል ከብሎ እንከሎ ክቕይሮ እንከሎ ንወርቂ ክቕይሮ እንከሎ ነቲ ሰብ ክሪኦ ጥራይ ኣይኮነን ግን ክዱ ውሰዱ፣ ኣነ ንዓኻትኩም እዩ ዝቕይሮ ዘሎ። ከይዲ እቲ ሰብ ካብታ እንታይ ዝበሃል እቲኣ ይበኣሱ የብሉ ገለመታት ካብቲ ወርቂ እቲ ከልዕሉ ክወስዶ ከብሉ ገለመታት ግን እዚኣ ንባዕላ እንታይ ገይራቶም ኣላ ማለት እዩ። ኣብቲ ድኽመት ናይ እንታይ ዝበሃል ኣውዲቓቶም። ጠይብ ኣበይ ኣሎ ደኣ እቲ ኢማን ናቶም? ኣብዚኣ እኮ ገጥ ኢሎም ንሳቶም ንዑ ክጥምትዎን ክርእይዎን ገለመታት ክምእዘዝዎ የብሎምን። ግን ደኣ ኸኒ ምስቲ ድኽመት ዘሎ እዞም ሰባት እዚኣቶም ናብኡ ክኸዱ እንከለዉ እዚ ኣብቲ ፈተና እቲ ወዲቖም ማለት እዮም እዞም ሰባት እዚኣቶም ማለት እዩ እቲ እዋን እቲ። ስለዚ እቲ ናይ ደጃል ጠይብ ኣብቲ ከምቲ ናይ ስሕሪ ናይቶም ኣብ ኢድ ናይ ሸይጣውንቲ ዘሎ ገለ ድዩ ኣለዎ ዘራኽብ ኣሎ። ለኣኑ እዚ ካብቲ ሓደ ሕቡእ ዝኾነን ክውል ዝኾነ ዕልሚ ረብል ዓለሚን ስብሓን ወተዓላ ሂብዎም ዘሎ ነቶም ተኸዊሎም ዘለዎ ካባና ፍጡራት እዚኣቶም እቶም ኣግናን። ጠይብ ከምኡ እዩ። ግን ደኣ ኸኒ ናቱ ዝዓበየ እዚኣ እታ ፊትና ናቱ እታ ፊትና ዝዓበየት ፊትና ናቱ። ጠይብ እሱ ኣነ ኣላህ ኣነ እቲ ፈጣሪ ኣነ እቲ መመሓዳደር ናይዚ ዓለም እናሃለኹ ክትርእዩኒ ኢለ መፅየ ክብሎም እንከሎ እዚኣ ብጣዕሚ ዓብዪ ፊትና እዩ። ብጣዕሚ ሕስምቲ ዝኾነት እንታይ ዝበሃል እያ። ከቢድ ፊትና፣ ዓብዪ ፊትና ናይ ብሓቂ። ስለዚ ምስ ሰይጣን ዘለዎ ርክብሲ ክህልዎ ክእል እዩ። ነገር ግን ኣብቲ ስራሓት በሙሉኡ ናይ ኣብ ሓቂ ተመርኮሰ እዩ ንሱ። ማለት ወዲ ሰብ ብጋህዲ ዝሪኦ፣ ብፍላይ ድማ ኣብቲ ተገሊፅልና ዘሎ ሓደ ሰብ ኣምፂኡ ንዓንዶ ንቦኻን ነዲኻን ከተስኦም ኢሉ ካብ መቃብር ኣውፂኡ ይርእዮም እሞ ኣቦኡ ምተረኣዮ ኣቦኡ ኣዲኡ ከዓ ከምኡ ማለት እዩ። ስለዚ ኣቦኡ እንታይ ይብሎ? ዝወደይ እዚ እዩ፣ እሱ እዩ ኣላህ ንዑ ተገዛእዮ ይብሎ። ኣብቲ ናቶም እንታይ ሽሙ ግን ሰይጣን እዩ ነይሩ ወይ ከዓ ከም ጅኒ ተመሲሎም እንታይ ሽሙ ነቲ ኣቦኡ መሲሉ ዝትስእ ማለት እዩ። ሕጂ ምስቲ ንዛረቦ ዘለና ማለት እዩ። ኣብዚ ሕጂ እንድሕር ርኢናዮ ቁሩብሲ እንታይ ሽሙ መስል ሓቂ ማለት እቲ ሰብኣይ ኣይተስአን ኣቦኦም ኣቦኡ ይተስአን ግን ጅኒ ብኡ ተመሲሉ እዩ ነቲ ናይ ሓሶት እዩ ሕጂ ዘርእዮ ዘሎ ኣብዚ ክንብል ንኽእል። ግን ኣብቲ መጨረሻ እንድሕር ርኢናዮ ኣብቲ ታሪክ ናቱ ከዓ ነቲ ናይ መጨረሻ ወዲ ካብ መዲና ወፂኡ ናብኡ ዝኸደ እሞ ኣብ ክልተ ዝመቆሎ እንደገና እውን ብሂወቱ ዝመለሶ ከዓ ኣብዚ ከዓ ሓቂ ኮይኑ ንሪኦ ማለት እዩ። ስለዚ ስኒ ተኣታተወ ነገር ይመስለኒ። እቲ ናይ ክልቲኦም ስራሕ ምርኣዩ። ጠይብ ሸይጣን ጠብዓን ዝኾነ ወዲ ሰብ ነታ ናቱ ዘላ ዓላማ ናታ ናቱ ደላ ድልየት ዘሳልጠሉ ወይ ድማ ዝድግፎ ብጣዕሚ እዩ ዝፈትዎ። ጠይብ ገሊኦም ኣለዉ ሕጂ ብድድ ኢሉ ሕማቕ ነገር ገብር ሕማቕ ኣብነት ይኸውን ንኻልኦት። ማዕረት ሸይጣን ኣብ መንጎ ነፍሱ ደቢል ኣነ ዘይሓተትኳ ኣነ ካባኻ ዘይተፀበኾ ካብቲ ፅበዮ ዝነበርኩ ላዕሊ ጌርካለይ ንስኻ። ጠይብ ንዑ ኣይብሎን እዩ ሕጂ ንዑ ኣይጠልሞን እዩ። ዓርከይ ኮንካ ብሎ ማለት እዩ። ፈማ ባልክ ንስኻ ደጃል። ጠይብ ፈመን እዩ ንመን ስርሓሉ እንድሕር ደኣ ኮይና እታ ሓሳብ ወይ ድማ ነታ ሕቶ ደጃል ንሸይጣን እዩ ዝሰርሓሉ ዘሎ። ሸይጣን እሱ እዩ እቲ ቀንዲ ሓላፍነት ወሲዱ ዘሎ። ጠይብ ኣብዚሑ ካብቶም ደቂ ኣዳም ናብ እንታይ ዝበሃል ከእትዎ ማለት እዩ ካብ መገዲ ናይ ረብል ዓለሚን ስብሓን ወተዓላ ኣስሒቱስ ናብ ጀሃነም ናብ ገሃነም ከእትዎ። ክመርሖምን ከእትዎ። እዚኣ እታ ናቱ ዓላማን እሱ እዩ እቲ ቀዳማይ ኣቦ ወንበር ንብሎ ማለት እዩ እቲ ቀንዲ። ንዑ ዘሳልጡሉ ብዙሓት ደጃላት ይመፁ ናብዚ ዓለም ግን እቲ ዝዓበየ ደጃል እቲ ዝዓበየ ፍትና እቲ ናይ መጨረስታ ማለት እዩ ናይ ኩሉ ተኣኪቡ ጠይብ ኣብ ሓደ ተረኪቡ ዘሎ እዚ እቲ ደጃል ኣክበር እቲ መሲሕ ደጃል ንብሎ ማለት እዩ። ኢብሊስ። እዚ እቲ ሰራሕተኛ እዚ እንታይ ዝበሃል እዩ ዝሰርሓሉ ዘሎ ንኢብሊስ እዩ ዝሰርሓሉ ዘሎ። ንጥቕሚ ንመን እዩ እዚ ንጥቕሚ ናይ ኢብሊስ ደኣሉ እምበረይ እሱ እኮ እቲ ደጃል ሓንቲ ዝኸስቦ ነገር የለን በጀካ ንሱ እታ ድልየት ናይ ረብል ዓለሚን ስብሓን ወተዓላ ከሳልጥ ምስ ፊትና ኮይኑ ሲ ነቲ ደቂ ሰብ ፈተና ንክኾኖም እዚኣ እታ ናቱ ዘላ እንታይ ዝበሃል እምበረይ ማንም ዝረኽቦን ዝረብሖን ወይ ድማ ኣነስ ምሳይ እትየ ኣለኹ ጀሃነም ገለመታት ዝብል ኣይኮነን ንሱ። እዚኣ እታ ዓላማ ናይ ሸይጣን እያ። ናይ ሸይጣን። ባረከላ ፊክ። እታ ግዜ ተወዲኣ ኣላ ተቕሪበን ወዲእና ኢና። እወ፣ ስለዚ እንሻኣላህ ኣብ ዝመፅእ ዘሎ ግዜ እውን ብተመሳሳሊ እንሻኣላህ ኣርእስቲ ክንቀርብ ኢና። ክሳብ ሽዑ ግን ምናልባት ኩሎም ኣብ ዘለዉ ዝሰምዑ ዝኾነ ሕቶ ዘለዎም ዘይበራሃሎም ነገር እውን ክሓቱ ክእሉ እዮም። ግን ኣለዉ ሓደ ሓደ ዝሓተቱና ኣለዉ ቁፅሪ ስልክኻ ዝደለዩ፣ ፍቓደኛ ኻ ክንህቦም። እንሻኣላህ። እወ፣ እንሻኣላህ። ንሰደልካ እውን ኣለኹ ኣነ፣ ይቕሬታ ከየበልኩ ማለት እዩ። ስለዚ እንሻኣላህ ካብ ዘለኹም ኩላትኩም ክቡራት ኣሕዋትና ክሳብ ሕጂ ዝፀናሕኩም ምሳና፣ ካብዚ ኣቡ ሓኒፋ ክበና ዝፀንሐ ድሩስ እንሻኣላህ ብዙሕ ነገር ፈሊጥኩም ክትኮኑ ተስፋ ገብር ማለት እዩ። ባረከላሁ ፊኩም። ከምኡ እውን ንኣቡ ሓኒፋ ኣብዚ ይሳነበተካ ወሰኻትኩም ከዓ እንሻኣላህ ብፅቡቅ ጥዕና ክትህልው ኣብቲ ዘለኹም እሞ ንትምነይ ማለት እዩ። ምዚ ሕጂ ናይ ዓዲ እንግሊዝ ጉዳይ ዘሎ ባረከላሁ ፊክ። እንሻኣላህ እውን ዝመፅእ ዘሎ ሰሙን ክትመፁና ባረከላሁ ፊኩም። ናይ ሎሚ በዚ ወዲእና ኣለና። ዝመፅእ ዘሎ ክሳብ ንራኸብ ደሓን ኩኑ ንኩላትኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።